عز السلامتنا تقبلوا نايزا channelنا تعزبتي كميلكم تصنحوا نزوان زبلنا زيناتات حزركم قريبا لكم نمكتالكم بخبل عدم كبرات سماعتي بالكزبلوا وانا وحبريتاتات نا يوتيوب channel متصعنوا اقدم ملقتي دما نوتيفيكيشن منتان كبصحكم زيناتات بوانو تكتاتلوا نزانا يوتيوب channel سبسكرايب بمقبر نايدول ملكت متوقعي ترسعوا عطوات كل الأوروميا قبل كل الصوماليا متقعت خمس فوتسمو تقليتو ناي إثيوبيا سلام أخبرتي كاب استراتيجيكويت كتما وصيوم تግራይ ካብ ራያ አላማጣ ብዛዕባ ዝተፈጸመ መጥቃዕቲ ድሮን ኣብ ንኡዞብ ዓሰብ ምምሕዳር ከባቢ ብሌን ኮማ ብዘጋጠመ ሓደጋ ባርዕ ኣብ ንብረት ጉድኣት ኣውሪዱ ኮሎምብያ ብዘጋጠመ ብርቱዕ ምንቅጥቃጥ መሬት ብውሕዱ ልዕሊ 100 ሰባት ከም ዝሞቱ ተገሊጹ ትራምፕ ዕፅዋ እናዓመቆ ኣብ ዝኸደት ዘሎ እዋን ንመጻበይ ህርሙስ ከም ዝቆጻጸሮ ይዛረብ ቤት ፍርዲ ሶርያ ንባሽር አልአሳድ ሓው ናይ ሞት ፍርዲ ፈሪድዎም خبركم تخاطرتنا اذن كالن بزجح زركم كقربه سناي صانحت اطوقات كل الاوروميا ابلع كل الصوماليا متقعت خمس فصمو تغليصو اتا اب كل الصوماليا زوبا سيتي وردا ميسوس تفصمه دنگتኛ استباله متقعت حايلታት መንግስት ክልል ኦሮሚያ ሰብአውን ዋታውን ክሳራ ከም ዘወረደ ማሕበራዊ መራኸቢታት ሶማሊያ ጽብጽበና ኣለዋ ቴሌቪዥን ካራማራ ከም ጸብጸበት እንተኮይኑ በተስተፈጸመ መጥቃዕቲ እጡቃት ኦሮሚያ ብውሕዱ 5 ሶማሊያውያን ክሞቱ እንከለዉ ዓሰርተታት ድማ ቆሲሎም እዚ ኣብቲ ዝሓለፈ ሃንድ በስተፈጸመ ግጭት ህዝቢ ሶማሊያ ኣብ ዝተፈላለዩ እዋናት ካብ ጎረባብቱ ዕጡቃት ክልል ኦሮሚያ መጥቃዕትታት ዝፍጸመሉ ቦታ ከም ዝኾነ እቲ ዜና ይምልከት ተወለድቲ ክልል ሶማሊያ ከም ዝብልዎ እንተኮይኑ እቲ ኣብ ልዕሊኦም ብክልላዊ መንግስቲ ኦሮሚያ ዝፍጸምን መጥቃዕትታት ናይ ምግባር ምስፍሕፋሕን ፕሮጀክት ኦሮሞቶት ምዃኑ ይግለጽ ዕጡቃት ክልል ኦሮሚያ ምስ ክልል ሶማሊያ ኣብ ዘካይድዎ ግጭት ብተወሳኺ ንብዙሓት እዋናት ዝጸንሐ ናይ ግጭትን ምስ ምክልኻል ሲዳማ እውን كم زكايديو زغلط ኣብ ልዕሊ ክልል ሶማሊያ ዝተፈጸመ መጥቃዕቲ ስዒቡ ካብ ክልል ሶማሊያ ይኹን ኦሮሚያ መንግስታዊ ኣካላት ዝተዋሃበ መብርሂ የለን ብመሰረት ምንጭታት ሓበሬታ ሶማሊያ ዝብልዎ ሓድታት ኦሮሚያ ብኣንፈት ዞባ ሲቲ ብዙሓት ቀበሌታት ክልል ሶማሊያ ብሓይሊ ተቆጻጺሮም ከም ዘለዉ እዩ ቀዳማይ ሚኒስተር አብ አሕመድ ኣብ ዝሓለፈ ሰሙን ንኦቢኤን ቴሌቪዥን ብቋንቋ ኦሮምኛ ኣብ ዝሃቦ ቃለ መሕትት መሬት ህዝቢ ኦሮሞ ናይ ህልውና ጉዳዩ ከም ዝበለ ይዝከር از دما بمنگستی زمرحو عطوقات زي سرعة عطوقاتن گجلتات اوروميا عبلو اقالوات كلات زفتسم مدقعتات تحستو مريتن ناي مقبار مسفح فحام بروجكتوم مخانو خم امنت بملعل ينقفو اللو عبزوبا دوب تقراي وردا رايا علاماتا عبلو على حيلتات تقراي استفتسم مدقعت درون عبلو علي هوتن سبن بيت تمرتن قدعات اوريديو بيبيسي غواتات دروا عزسن بيت صحفة زبان زروخ بحبريتا بسوني نقوهو شمونتن فرقان ኣብ ከባቢ ጣብያ መረዋ ኣብ ክልተ ከባቢታት ኣብ ልዕሊ 46 መጥቃዕታት ድሮን ከም ዝፈጸመ የመልክት ዛጊት ካብ ማእከላይ መንግስቲ ኢትዮጵያ ይኹን ካብ ክልላዊ መንግስቲ ትግራይ ብዛዕባ ዝመጥቃዕቲ ኣመልኪቱ ዝተዋህቦ ወግዓ መግለጺ የለን ቢቢሲ ካብ ሰራዊት ኢትዮጵያ ምላሽ ንምርካብ ዝገበሮ ጻዓት ድማ ኣይሰመረን ቢቢሲ ካብቶም ሲቪላውን ወታደራውን ዝረኸቦ መረዳእታ በቲ መጥቃዕቲ ሰለስተ ኣባላት ሓይልታት ትግራይ ሽዑ ክሞቱ ከለዉ شوعات أبالات دما حكمنا ورديت ناب زرخبلو هوسبيتال كم تلاقو يملكت وتم منشتات بي بي سي وتم موجودات زوردهم أبالات حكمنا ورديت زرخبلو زلو حكمنا ومأكل كام الزراب تقطيبهم بتسترخ بحبيتها مسرت التسفت أما متقعة درون كل التجزئة أبحد حالتات تجريز عسكلو مرة وخل أي بركبيت تمرتن التساسايد ما أبحد وحي زروبا كم زغنا مفلا تقايلو هذا شو مستعقب أبال حالتات تجري ووت متقعتي أبكال أي بركبيت تمرتيو تفتيمو كلمت سلازغنا تمرتي سلازيلن 46 أبويهم أصلهم نيرهم بمبال نتم قدايات أبالا سرايت كم زغنو أراغيتو بتمتقعتي خندي زاكل كم زموتو أين ترن كباردار حانت درون نقوه تلاعيلا خمس غدت فليتنا كيزرت بغتا إيانا بدبدب آتيا 4 جزي دما دبدي بايلو توتا دراو منشي حانتي أكانتي زعينتا درون تركي 12 بومب بتسعينا 5 خدتن 4 بومبا 5 دبدبتن عبيرو كاو دما وصيتاوي بزبل ገምገም ካለይቲ ድሮን ካብ ባህር ዳር ተላዕላ ደብዳብ ከም ዘካይደት ሳልሰይቲ ድማ ዊንግሎንግ ዝዓይነታ ድሮን ቻይና ኣብ ደብረ ዘይቲ ብሾፍቱ ተላዕላ መጥቃዕቲ ከም ዝፈጸመት ዓቢሮ ቢቢሲ ዘዘራርቦም ኣማሓዳሪ ወረዳ ራያ ኣቶ ዳንኤል ተኣምራት ግን እቲ መጥቃዕቲ ኣብ ልዕሊ ሰለማውያን ሰባት ዘነጻጸረ ከም ዝኾነን ቤት ትምህርቲ ከም ዝዓነውን ተዛሪቦ ንሱ ሓደ ሰለማዊ ነባሪ ቤት መጥቃዕቲ ከም ዝተቐትለን ካልኦት 4 ድማ ኣካላዊ ጉድኣት ከም ዝወረዶም ተዛሪቦ እታ ድሮን ኣብ ሰለማውያን ሰባት ጉድኣት ኣውሪዳ ሓደ ኣብ ቤት ትምህርቲ ካልኣይ ድማ ነበርቲ ማይ ኣብ ዝቆድሕሉ
መጥቃዕቲ ፈጺማ ብርክት ዝበሉ ቆሲሎም ሓደ ድማ ሽዑ ንሽዑ ሞይቱ ክብል ገሊጹ እታ ድሮን 3 ግዜ ተመላልሳ መጥቃዕቲ ከም ዝፈጸመት 2 ግዜ ኣብ ካልኣይ ቤት ትምህርቲ መረዋ ሓደ ግዜ ድማ ኣብ ዋሕይ ዙርባ መጥቃዕቲ ከም ዝፈጸመት ገሊጹ ኣብቲ ከባቢ ሓያል ስምባደ ከም ዝፈጠረ ዝተዛረበ ተሓላፊ በቲ መጥቃዕቲ ጉድኣት ዝወረዶም 4 ብልክዕ ናበየናይ ሆስፒታል ከም ተላኣኹ ክዛረብ ኣይደለየን እቲ መጥቃዕቲ ድሮን ዝተፈጸመሉ ከባቢ ጣብያ መረዋ ካብ ኣላማጣ 50 ኪሎ ሜትር ንኣንፈት ምዕራብ ዝርከብ ኮይኑ ቆላ ባሕሪ ዘለዎ ከባቢ ከም ዝኾነ ካብ ተሓላፊ ተረኽበ ሓበሬታ የመልክት ናይዚ ቆላዊ ኣከባቢ ብፍላይ ድማ ኣብ ወሰናስን ትግራይን ኣምሓራን ዝርከብ ዋጃ ዝበሃል ከባቢ ተደጋጋሚ መጥቃዕቲ ከቢድ ኣፅዋራት ክፍጸም ከም ዝጸንሐ ኸሲሱ ብኣንፈት ቆቦ ራያ ኣላማጣን ብኽልቲኡ ወገን ከቢድ ወታደራዊ ምትእኻባት ምድላዋት ከም ዘሎ ቢቢሲ ካብ ወታደራውን ሲቪላውያን ምንጭታት ዝረኸቦ እሙናት ሓበሬታ የመልክት ኣብ ትሕቲ ሕብረት ኣፍሪቃ ኤዩስኮም ኮይኖም ካብ ፈረንጂ 2014 ጀሚሮም ኣብ ሶማልያ ስትራቴጂካዊት ከተማ ቡርሃካባ ተዋፊሮም ዝነበሩ ናይ ኢትዮጵያ ሰላም ኣስከበርቲ ወታደራት ካምፕ ገዲፎም ወፂኦም እቲ ካምፕን ናይቲ ከባቢ ጸጥታን ንሱሳ ክፍለ ሰራዊት ሶማልያ ብዕለተ ቀዳም ምርካቡ ዩኤስኦም ኣፍሊጡ السجمت زتوسده ناي سوماليا منغستي ناي هاغرو حيلتا ጸጥታ بعلم حلافነት ክወስዱ ብዝሓተቶ መሰረት ናይ ሕብረት ኣፍሪቃ ሰላም ኣስከባሪ ሓይሊ ዘጋጠሞ ዘሎ ዳዕለዋይ ናይ ገንዘብን ሕጸትን ምኽንያት ብምግባር እዩ ኣብ ዝቕፅሉ ሰሙናት እውን ሰላማት ኣስከበርቲ ካብ ካልኦት እንተወሓደ 3 ከተማታት ክወፅዮም እንተኾነ ግን እቲ ውሳኔ ኣብታ ሃገር ዓቢ ናይ ጸጥታ ሃጓፋት ከይፈጥር ይኽእል እዩ ዝብል ስጋት ኣሎ ባይደዋን ኒውስ ከም ዘመልከቶ ኣብ ጁላይ 2025 ናይ ኢትዮጵያ ወታደራት ካብ ማሃስ ሒራን ከምኡውን ሰላም ኣስከበርቲ ካብ ሳብድን ኣኑራን ምውጾም ስዒቡ እቲ ቦታ ብኡ ንብኡ ብዕጡቃት አልሸባብ ተተሓይዙ ነይሩ ስለዚ እዛ ስትራቴጂካዊት ከተማ ቡርሃካባ ዕድል እውን ተመሳሳሊ ክኸውን ይኽእል እዩ ዝብል ስጋት ኣሎ ኣብ ስዑድ ዓረብ ኣብ ኣሸጋሪ ኩነታት ዝነበሩ 1708 ኢትዮጵያን ብሸሞንተ ዙር በረራ ናብ ሃገሮም ከም ዝተመልሱ ሚኒስትሪ ደቂ ኣንስትዮን ማሕበራዊ ጉዳያትን ኣፍሊጡ ኣብ ሰሙን ኣብ ዝተኻየደ መደብ ምምላስ 773 እውን ኣወዳት 677 ደቂ ኣንስትዮን 76 ህፃናት ዝተመልሱ ክኾኑ ከለዉ ካብዚኣቶም እቶም 163 ዕድሜኦም ትሕቲ 18 ከም ዝኾነ ተገሊጹ ካብ ዝሓለፈ መስከረም ዝጀመረ መደብ ምምላስ ዜጋታት ንድሓር ልዕሊ 92,000 ኢትዮጵያን ናብ ዓዶም ከም ዝተመልሱ ዝሓበረ እቲ ሚኒስትር ንተመለሲ ኣብ መዕርፎ ነፈርቲ ማእከል መቐበልን ኣላይ ደገብ ብምግባር ምስ ቤተሰቦም ናይ ምሕዋስ መልሲ ናይ ምጥንካር ስራሓት ይሰርሕ ከም ዘሎ ኣፍሊጡ ኣብ ንኡስ ዞባ ዓሰብ ምምሕዳር ከባቢ ብሌንኮማ ናብ 9 ናሓሰ ኣብ ዘውግሐ ለይቲ ዘጋጠመ ሓደጋ ባርዕ ኣብ ንብረት ጉድኣት ኣውሪዱ በዚ ድማ ሰዓት 2 ናይ ለይቲ ሓንቲ ካብተን ትካላት ተበጊሱ ናብ 7 ትካላት መንበሪ ኣባይትን ዝለሓመ ባርዕ ዝወረደ ክሳራ ከቢድ ምዃኑ ሓላፊ መርመራ ገበን ቀዳማይ መደበር ፖሊስ ጀማል ጣሃኑር ሓቢሩ ተኣባይቲ ብጠዋሉ ተሰርሐን ዝተረጋገበን ምዃኑ ነቲ ባርዕ ዝያዳ ከም ዘጋደዶ ብምጥቃስ ኣብ ንብረት ዝወረደ ክሳራ ልዕሊ 1.3 ሚልዮን ናቕፋ ከም ዝግመት ገሊጹ ኣዛዚ ቀዳማይ መደበር ፖሊስ ምክትል ተለንተ ሻውሽ ወልደጋብር ብግዲኡ እዚ ኩነታት ከቢድ ከም ዝነበረ ብምግላጽ ነቲ ሓዊ ኣብ ምጥፋእ ህዝብን ሰራዊትን ባህዱ መጥፋእቲ ሓዊ ተሓጊዞም ንዝገበርዎ ኣበርክቶ ብምጓስ ብሸለልትነት ካብ ዝኽሰት ሓደጋ ጥንቃቐ ክግበር ተላብዩ ፕሬዝደንት ኣሜሪካ ዶናልድ ትራምፕ ትማሊ ሰኑ ንጋዜጠኛታት ኣብ ዝሃቦ መግለጺ ኣሜሪካ ንመጻቦ ሄርሙስ ትቆጻጸሮ ከም ዘላ ብምግላጽ ቁጠባ ኢራን ብሰንኪቲ ካብ 28 የካቲት ዝጀመረ ኩናት ይሳቐ ከም ዘሎ ኣስሚሩ ኣሎ ትራምፕ ኣሜሪካ ንመጻቦ ሄርሙስ ትቆጻጸሮ ከም ዘላ ብምግላጽ ነቲ ኣብ ልዕሊ ኢራን ዝተኻየደ እገዳ ሓይሊ ባሕሪ ኣሜሪካ መንደቕ ሓጺን ክብል ገሊጽዎ ፕሬዝደንት ትራምፕ ኣብ ኦቫል ኦፊስ ንጋዜጠኛታት ኣብ ዝሃቦ መግለጺ ኣብዚ ሕጂ እዋን ንመጻቦ ሄርሙስ ዝቆጻጸር ዘሎ ሓይሊ ባሕሪ ኣሜሪካ ጥራይ ምዃኑ ገሊጹ እቲ ፕሬዝደንት ገለ መራኸብ በቲ ቅድሚቲ ኩናት ብ28 ለካቲት ምጅማሩ ኣሳት 20% ቀደም ነዳዲ ዓለም ዝሓልፈሉ ጸቢብ መስመር ማይ ይሓልፋ ከም ዘለዋ ገሊጹ ኢራን ኣቐዲማ ነዛ ኣባህላታት ዘንጸባረቐት ኮይና ነቲ መስመር ማይ ከም እትቆጻጸሮን ሓሊፋ ድማ ነተን መስገሪ ዝፍትና መራኸብ ተጥቃዕ ነይራ ሚኒስተር ትራምፕ ወሲኹ ኢራን ሽግር ክትፈጥር ትኽእል እያ ግን ተበታቲና እያ ክብል ገሊጹ ብተወሳኺ ፕሬዝደንት ኣሜሪካ ዶናልድ ትራምፕ ኣብ ዝሓለፈ ወርሒ ካብ ኢራን ብዝተፈጥረ ናይ ቅልለት ስግኣት ካብታ ኣቐዲሙ ዝፍለጥ ዝነበረ ዝነኣሰት ነፋሪት ካብ ቱርክ ብሕቡቕ ከም ዝበረረ ዋሽንግተን ፖስት ሓቢሩ ብመሰረት ሓደ ስሙ ዘይተገልጸ በዓል ስልጣን ኣሜሪካ ንፖስት ኣብ ዝሃቦ መግለጺ ትራምፕ 8 ሓምለ ኣብ ኣንካራ ኣብ ትርከብ ጀት
ኣየር ፎርስ 1 ተሰቂሉ ድሕሪኡ ግን ናብቲ ምስታ ነፋሪት ተተሓሓዘ መመገቢ ኮንቲነር ተሰጋጊሩ ብድሕሪኡ እቲ ኮንቲነር ናብ ሓንቲ ንእሽተይ C-31A ነፋሪት ሒዙ ናብ ብሪጣንያ ከብፅሖ እንከሎ ማዕከናት ዜና ገለ ሰበስልጣን ድማ ትራምፕ ገና ኣብታ ዝዓበየ ጀት ከም ዘሎ ከኣምኑ ተገይሩ እቲ ናይ ኢራን ስጋኣት ኣቐዲሙ ማዕከናት ዜና ኣሜሪካ ትራምፕ ናብታ ሃገር ንምብራዝ ዝጥቀመሉ ዝነበረ ቀጠር ናይ ኣሜሪካ ህያብ ዝሃበቶ ሓዳስ ቦይንግ ተሰቂሉ ናብ ቱርክ ዘይነፈረሉ ምክንያት ምዃኑ ብማዕከናት ዜና ኣሜሪካ ይግለጽ ነይሩ ንዋዕላ ኔቶ ኣብ ኣንካራ ዝነበረ ትራምፕ ኣብቲ እዋንቲ ኣብ ብሪጣንያ ኣብ ዝርከብ መደበር ኣየር ዝርከቡ ኣባላት ሰራዊት ኣሜሪካ ነታ ሓዳስ ነፋሪት ዕዶት ንኸገብሩን ነታ ዝኣረገት ቦይንግ ክወስድ ምዃኑ ገሊጹ ነይሩ እዩ ይኹን እምበር ኒውዮርክ ታይምስ ሓዊሱ ሓያሎ ማዕከናት ዜና ኣሜሪካ ካብ ሓይልታት ውክልና ኢራን ዝመጽእ ስግኣት ነቲ ለውጢ ከም ዝደርኾ ጸብጺበን ኣለዋ ብዛዕባ ጸብጻብ ዋሽንግተን ፖስት ብኤፒ ዝተሓተተ ዋይት ሃውስ ንድሕነት ተሓዳስ ነፋሪት ዝከላኸል መግለጺ ይልእኽ ዳይሬክተር ርክባት ስቴቨን ቸንግ ኣብ መግለጺኡ እዛ ሓዳስ ሓይሊ ኣየር ዋን ድሕነት ፕረዚደንትን ሰራሕተኛታቱን ዘረጋግጽ ላዕለዋይ ደረጃ ጸጥታዊ ፕሮቶኮልን ዝተገጥመላ ምዕብልቲ ነፋሪት ምዃና ገሊጹ ከምቲ ፕረዚደንት ኣብ ዝቐረበ እዋን ዝበሎ ብዙሓት ጸላእቲ ኣሜሪካ ኣዒንቶም ኣብ ልዕሊኡ ዝጥምቱ ኣለዉ ነቶም ስጋኣታት ንምፍታሕ ድማ ኣብ ኢድና ዘሎ ኩሉ መሳርሒ ንጥቀመሉ ኢና ክብል ገሊጹ ኣብ ጸብጻብ ዋሽንግተን ፖስት ዝወፀ ቪድዮ ትራምፕ ብመዳይቦ ናይታ ነፋሪት ምስ ደይበ ድሕሪ ሒደት ደቃይቕ ሓንቲ ናይ መመገቢ መኪና ካብታ ዝኣረገ ጀት ኣየር ፎርስ 1 ክትወርድ ከላ ዘርኢ እዩ ፕረዚደንት ሶርያ ነበር ባሻር አልአሳድ ኣብ ደማስቆ ቤት ፍርዲ ንሞት ተፈሪዱ እቲ ቤት ፍርዲ ኣሳድ ኮነ ኢልካ መቕታልን ስቅያት ዜጋታት ዘጠቓለሉ ከበድቲ ገበናት ገበኛ ኮይኑ ስለ ዝረኽበዩ ኣብ ዝሃለወሉ መጋብያ ናይ ሞት ፍርዲ ፈሪድዎ ዘሎ እቲ ቤት ፍርዲ ብተወሳኺ ኣብቲ ቤት ፍርዲ ዘይተረኽበ ሓዉ ኣሳድን ሄራን አልአሳድ እውን ንሞት ፍርዲ ፈሪድዎ ኣሎ ክልቲኦም ኣሕዋት ኣብ ሩስያ ከም ዘለዉ ዝእመን በዓል ስልጣን ጸጥታ ነበር ወዲ ሓቡኡ ንባሻር አልአሳድ ዝኾነ ዓጣፍ ናጂብ እውን ንሞት ተፈሪዱ ኣሎ ዓጣፍ ዘይከም ባሻርን ማሄርን ኣብ ትሕቲ ቀይዲ ሶርያ ኮይኑ ፍርዱ ብኣካል ተኸታቲሉ ዓጣፍ ኣብ ወርሒ ጥሪ 2025 ኣብ ሶርያ ተታሒዙ ኣብ 2011 ኣንጻር መንግስቲ ባሻር ሰላማዊ ሰልፊ ምስ ተጀመረ ኣብ ራዳ ላዕለዋይ በዓል ስልጣን ጸጥታ ኣብ ዝነበረሉ ኣብ ምእሳርን ህፃናት ኣብ ምግፋዕን ኢድ ኣለዎ ተባሂሉ ተኸሲሱ ክሳብ ሕጂ ዓጣፍ ጥራዩ ኣብ መጋብያ ፍርዲ ተረኺቡ ዘሎ እቶም ንሞት ተፈሪዶም ዘለዉ 9 እዮም ባሻር ሓዉ ኣብ ሩስያ ከም ዘለዉ ተፈሊጡ ዘሎ እቶም ተረፉ 6 ድማ ወይ ተሓቢኦም ኣለዉ ወይ እውን ካልኦት ሃገራት ከም ዘለዉ ዝግለጽ ባሻር አልአሳድ ኣብ ታሕሳስ 2024 መንግስቱ ድሕሪ ምውዳቑ ካብ ሶርያ ሃዲሙ ናብ ሩስያ ከም ዘምርሐ ዝዝከር እዩ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጡፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ትገብሩ ብኽብሪ ዕድም ሰሰና እዩ